በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ዝድራሎ ለእግዚአብሔር አምላክ ከመያለኹም አነ ሰላም እግዚአብሔር አምላክ ይመስገን። ከምቲ አነ ሰላም ዘለኹ ወሰላም ክትሉ ካብ ልብና ተመነኹ እንሆ መንፈሳዊ ግጥሚ ለዋህ ኩንሉ ግን መረፂ እትብል ካብ ሓፍትና ዘማሪ ሰላም ገብረ ዮሐንስ ዝጸሓፈቶ ክነቕርበልኩም ኢና። ሰናይ ጊዜ ይኹነልና። ለዋህ ኩንሉ ግን መረፂ ቤትኪ ዘድምቕ ሙሩፅ አቦ ፍርሃት እግዚአብሔር ዝርከቦ ንደቅኺ አቦ ምረፅሎም ኣብ ትሕቲ ፈጣሪ ዝኸውን ጽላሎም ኣብ ትሕቲ ፈጣሪ ዝኸውን ጽላሎም ሳራ ኮይነ ክእዘዝ ብፍቕሪ ኣካለይ ክህበካ ከይሓባኹ ሓንቲ መጽለሊትካ ክኾን ከም ዓባይ በዓቲ ንስኻለ አብርሃም ኩነለይ ሰላም ክንረክብ ሙሉእ ዘመነይ ንስኻለ አብርሃም ኩነለይ ሰላም ክረክብ ሙሉእ ዘመነይ ሓፍተይለ መረፂ ከምዚ ዝበለ ኣብ ግዜ ሽግርኪ ዘይክወል ዘይእለ ለባም ኩኒ መስተዋዕሊት ናብ ገነት ሒዝክዮ ኣታዊት ናብ ገነት ሒዝክዮ ኣታዊት ገበንኪ ዝሽፍን ዘይትስዕሮ ዓለም ብመልክዕ ዘይኣምን ዘምጻልኪ ሰላም ክንዲ አቦ ክንዲ እኖ ንሱ ዝኾነኪ ብሓደራ ዝሕልዋ ንሓንቲ ህይወትኪ ብሓደራ ዝሕልዋ ንሓንቲ ህይወትኪ ትሕቲልኪ ተዓዘዝዮ መሲልኪ ቤተ ክርስቲያን ክርስቶስ መሲሉ ዘንበረኪ ኣብ ብርሃን ከምቲ ዝደለኽዮ ምስኮን ኩሉ ፍቕሪ ዝህበኪ ኣብ ህይወትኪ ኩሉ ፍቕሪ ዝህበኪ ኣብ ህይወትኪ ኩሉ ፀሓይኪ ዘብርቕ ኣብ ትሕቲ ፈጣሪ ካባኺ ዘይፍለ ለይቲ ኮነ ቀትሪ ንዓኺ ዝመስል እሙን ብፍቕሪ ቤትኪ ዘድምቕ ዕምበባ ኣምሲሉ ወሊድኪ ሓብዮ ኣካሉ ዝመስሉ ካባኺ ዝደልዮ ከይትስስዕሉ ካባኺ ዝደልዮ ከይትስስዕሉ ደስታኺ ዝደሊ ሸፊኑ ገበንኪ ፍቕሪ እኳ ክወሕዶ ስምዕዮ ትሕቲልኪ አብርሃም እንተኾይኑ ሳራ ኩንሉ ብርሃን ይምልአዮ ንገዛኹም ኩሉ ብርሃን ይምልአዮ ንገዛኹም ኩሉ ዘካርያስ እንተኾይኑ በዓል ትዕግስቲ ኤልሳቤጥ ኩንሉ ብኩሉ እምንቲ ዮሐንስ ዝመስል ክትወልዲ ምእንቲ ዮሐንስ ዝመስል ክትወልዲ ምእንቲ ህይወቱ ዝህብ ሓቀኛ ኣፍቃሪ ጥፍዓትኪ ሸፊኑ ጽቡቕኪ ዝሓሪ ንሱ እንተኾይኑ መልሲ ንሓፍተኺ ናይ ጸሎትኪ እንተኾይኑ ፍለጥዮ ባዕልኺ ናይ ጸሎትኪ እንተኾይኑ ፍለጥዮ ባዕልኺ ኩሉ እትደልዮ ክትረኽብዮ ኢኺ ጓል ዮሴፍ ኮንኪ ዋላ እንተሸጥኺ ንሰብ ክትብሊ ከም ሽምዓ ነዲድኪ ምረትከይ ተውፅኢ ስደት በዚሕኪ ክሓልፍ ይኹሉ ናብ ጎይታ ጠምቲ ክሓልፍ ይኹሉ ናብ ጎይታ ጠምቲ ዓለም ዘይትስዕሮ እሙንን ሓያልን ንዓኺ ዝኸውን ለባምን ለዋህን ልብኺ ኣጥሪኺ ኺዲ ቅረብዮ ብትእዛዝ ፈጣሪ ከም ጎይታ ዝፈትዮ ጎይታይ እናበልኪ ቤቱ ኣድምዕዮ ጎይታይ እንዳበልኪ ቤቱ ኣድምዕዮ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ዘወይን እንደተቃና ዘወይን እምየተቃና ዘወይን እምየተቃና ዘወይን እግዚአብሔር